ሰላም ጥዕና ሃብለይ እንኳን ናብ ጽጋብ ወለ ኪዳን ዩቲዩብ ቻናል ሰላም መጻኹም። ደቂ ተባዕትዮ ብግልጽ ካብ ዝረኣይዎ ስምዒት ንላዕሊ ብውሽጦም እንታይ ይሓስቡ ትፈልጡ ዶ? ሎሚ ብዛዕባ ደቂ ተባዕትዮ ክትፈልጥዎም ዘለኩም እቲ ዝዓበየ ምስጢር ስነ-ልቦናኦም ዝገልጽ 10 ኣገራሚ ሓቅታት ክንርኢ ኢና። ክሳዕ መወዳእታ ድማ ላይክ፣ ኮመንት፣ ሼር፣ ሳብስክራይብ እናገበርኩም ምሳይ ይጽንሑ። ቀዳማይ ደቂ ተባዕትዮ ስምዒቶም በቃላት ካብ ዝገልጹ ብተግባር ብምግባር ክገልጽዎ ይመርጹ። ኣብ ስነ-ልቦና ደቂ ተባዕትዮ ጸገሞም ወይ ድማ ፍቕሮም ብቃል ክዛረቡ ከለዉ ይጽገሙ እዮም። ግና ነቲ ሰብ ንምሕጋዝ ስራሕ ንምስራሕ ወይ ድማ ሓለዋ ንምግባር ብተግባር እዮም ዘርእይዎ። እዚ ማለት ሓደ ሰብኣይ ኣፍቂረኪ እየ ኢሉ ብተደጋጋሚ ዘይዛረብ ከሎ ንሱ ነቲ ስምዒት ብዝገብሮ ተግባራት ብዝህቦም ክንክን ከምኡውን ነቲ ስድራ ንምዕቃብ ብዝገብሮ ጻዕሪ እዩ ዝገልጾ። እዚ ካብ ማሕበራዊ ልምዲ ዝወረሶ ተፈጥሮኣዊ ባህሪ እዩ። ካልኣይ መጽናዕትታት ከም ዝሕብርዎ ደቂ ተባዕትዮ ካብ ደቂ ኣንስትዮ ብዝያዳ ቀልጢፎም ናይ ፍቕሪ ስምዒት ይተሓዙ። ደቂ ተባዕትዮ ብዕምቀት ስምዒት ንምፍጣር ግዜ ይወስደሎም ይመስል እንተኾነ ኣብ መጀመርታ ደረጃ ግን ኣብ ናይ መልክዕን ብሃንደበት ዝረአ ስምዒትን ተመስሪቶም ቀልጢፎም ኣብ ፍቕሪ ይወድቁ። ጓል ኣንስተይቲ ንሓደ ሰብ ክተፍቅሮ ቅድሚ ምጅማራ ብዙሕ ትዕዘብ። ሰብኣይ ግን ኣብ ንእሽቶይ ሰዓታት ወይ ድማ መዓልታት ነቲ ስምዒት ክሳብ ክንደይ ከም ዝሓዞ ክገልጾ ይኽእል። እዚ ናይ መጀመርታ ቁልጡፍ ስምዒት ድማ ናብ ነዊሕ ርክብ ንምስግጋር ተደራሳይ ጻዕሪ ይሓትት። ሳልሳይ ደቂ ተባዕትዮ ጸገም ወይ ድማ ጭንቀት ኣጋጢሞም ከሎ ምስ ካልኦት ካብ ምዝራብ ንላዕሊ ናብ ስቕታን በየነሰባትነት ይምዕድሉ። እምሮ ደቂ ተባዕትዮ ነቲ ጸገም ብውሽጦም ንምፍታሕ ስቕ ኢሎም ንምሕሳብ ይመርጹ። እዚ ድማ ሽልልትነት ወይ ድማ ምንዓቕ ዘይኮነስ ስነ-ልቦናዊ መዋቕሮም እዩ። ሓደ ሰብኣይ ጸገም ምስ ኣጋጠሞ ስቕ ክብል ከሎ ስለምንታይ ዘየዛርበኒ ኢልና ካብ ንኸሶ ነቲ ውሽጣዊ ጸገማቱ ክፈትሕ ግዜን ቦታን ክንህቦ ይግባእ። ራብዓይ ደቂ ተባዕትዮ ብተፈጥሮ ንዘፍቅርዎ ሰባት፣ ስድራ፣ ኣፍቃሪኦም፣ ኣዕሩኽቶም ናይ ምሕላው ናይ ምዕቃብ ሓይሊ ድሌት ኣለዎም። እዚ ተፈጥሮኣዊ ሓይሊ እዚ ኣብ ሓደጋ እዋን ንቕድሚት መጺኦም ንምክልኻል ዘለዎ ስጋዊ ትብዓት ዘርኢ እዩ። ሰብኣይ ንሰበይቱ ወይ ድማ ንስድራ ቤቱ ዝሓስብን ዝሕሉን ዘሎ ይመስል ምስ ዝረአ ነቲ ተፈጥሮኣዊ ሓላፍነቱ ይዋፅእ ኣሎ ማለት እዩ። እዚ ስጋዊ ትብዓት እዚ ደቂ ተባዕትዮ ብዓብዪ ዝገልጽ መንነት እዩ። ሓምሻይ ደቂ ተባዕትዮ ኣብ ቅድሚ ሰባት ብግልፂ ንዝወረዶም ነቐፋ ንምቕባል ይጽገሙ። ኣብ ርእሰ ተኣማንነቶም ብቐሊሉ ስለ ዝጸልዎም ነቐፋ ንምቕባል ከም ውርደት ወይ ድማ ከም ስዕረት ይወስድዎ። እዚ ማለት ድማ ምስ ደቂ ተባዕትዮ ክትዛረቡ ከለኹም ዲቆም ኣብ ቅድሚ ካልኦት ንምግላጽ ካብ ምህዋኽ ብውልቃዊ ብልውህነት መገዲ ምዝራብ ኣገዳሲ እዩ። ነቐፋ ብምግላጽ ምስ ዘዋርዶም ርእሰ ተኣማንነቶም ንምሕላው ናይ ምክልኻል ወይ ድማ ናብ ሕርቃን ክልወጡ ይኽእሉ እዮም። ሻውዓይ ማሕበረሰብ ንደቂ ተባዕትዮ ንኽበኺ ወይ ድማ ድኻም ከድዩ ስለ ዘይፈቕደሎም ደቂ ተባዕትዮ ስምዒታዊ ድኻሞም ወይ ድማ ንብዓቶም ኣብ ውሽጦም ክሓብኡ ይግደዱ። እዚ ስምዒት እዚ ናይ ምጽዋር ጸቕጢ ኣብ ውሽጦም ነዊሕ ሕማማት ክፈጥር ይኽእል እዩ። ደቂ ተባዕትዮ መብዛሕትኡ ግዜ ሕማቖም ወይ ድማ ቃንዝኦም ንኸየርእዩ ይቃለሱ። ግን እዚ ማለት ድማ ስምዒት የብሎም ማለት ግን ኣይኮነን። ሻውዓይ ደቂ ተባዕትዮ ዝሰርሕዎ ስራሕን ዝገብርዎ ጻዕርን ብኻልኦት ክእመኑ ኣዝዩ ይደልዩ። ሓደ ሰብኣይ ንዝገብርዎ ጽቡቕ ነገር ምስጋና ምስ ዝረኽቦ ዝያዳ ተላዒሉ ንኽሰርሕ ዓብዪ ሓይሊ ይረክብ። ሻምናይ ደቂ ተባዕትዮ ጭንቀቶም ንምእላይ ካብ ዝዛረቡ ኣብ ስፖርቲ፣ ጸወታ ወይ ድማ ኣብ ፍሉይ ንጥፈታት ትኹረት ይገብሩ። ብሓባር ጸወታ ምጽዋት ንደቂ ተባዕትዮ ንምዝርጋሕ ስምዒት ዝሕግዝ ቀንዲ መገዲ እዩ። ጸገም ወይ ድማ ጭንቀት ምስ ዘጋጥሞም ሓደ ወዲ ተባዕታይ ናብ ስፖርቲ ንጥፈታት ወይ ድማ ናብ መርሃ ግብሩ እንተተዋፊሩ እቲ እምሮኡ ንምዝንጋዕ ሓይሊ ንምእካብ ዝገብሮ ተፈጥሮኣዊ መገዲ እዩ። ታሻይ ደቂ ተባዕትዮ ድኻም ንምራይ ወይ ድማ ፋይናንሳዊ ወይ ድማ ማሕበራዊ ዓቕሞም ንምስኣን ዓብዪ ፍርሒ ኣለዎም።
ንስድራ ቤቶም ንምሕላው ኣብ ዘለዎም ሓላፍነት ብዝወረዶም ጸቕጢ ሳቤን ኣብ ውሽጦም ዓብዪ ስግኣት ይስዕር። እቲ ማሕበራዊ ጸቕጢ ሰብኣይ ቁኑዕ ክኸውን ኣለዎ ዝብል ካብ ኮነ እቲ ሰብኣይ ኣብ ሞዋጥፊኡ ክረኽቦ ከሎ ዓብዪ ስነ ልቦናዊ ውርደት ይስምዖ። ኣስራይ ሓደ ወዲ ንባዕሉ ዝጠቅም ጥራሕ ካብ ዝነብር ንሓደ ዝፈትዎ ሰብ ወይ ድማ ንስድራ ቤት ንምድሓን ክብል ህይወቱ ሙሉእ ብሙሉእ ንምቕያር ድሉው ይኸውን። ናይ ሎማዓንቲ ቪድዮና ነዚ ይመስል ነይሩ። ላይክ፣ ኮመንት፣ ሼር፣ ሰብስክራይብ ምግባርኩም ኣይትረስዑ። ኣብ ቀጻሊ ብሓድሽ ሓሳብ ብሓድሽ ቪድዮ ክሳብ ንራኸብ ሰናይ ግዜ